ሽምግልና ዝበሃል ዘሎ ንኣብነት ምሽመጋል እከለን ተሸማገሉ ኢልና ወድ ወረደን ደብረጽዮን ተሸማገሉ ወይ ምስ ሕወሓት ተሸማገል ከም ተዋሂብ ከፍ ክብል ይዝደሊ ዘሎ ወረደ ንሳ ይኮነት ሕወሓት ያሰቂላትካ ሕወሓት ወረዳትካ ንዓና ዝእትወና ነገር የለን ይኽብሃለው ከምኡ እንተኮይኑ ንሸማገለ ምንታይ መሲልኩም ኢልና ኣነ እውን ድልው እየ ኢለኩም ኣለኹ ቦቲን ዘሎ ከዘራርበን ንኽእል ድልው እየ ኣነ ንምንታይ እየ ድልው ይመስለኩም ናይ ሕወሓት ስንፍና ይረኣየኒ ይርኤ ብደንብ ገይረ ይርዶየ ናይ ሕወሓት ስንፍና بدن بجيرة سلزردو نتم حوحات زنور بملؤم دوفيو خم تما أساس على ماغنيت دوفيو سدد زلو ناي حوحات التحساس وانايتو برنامج التحساس وايكونن ايكونن برنامج حوحاتكم اقبر سلزبل ايكونن تسأقم ناي حوحات بدن بسلزردو ايخم زودل حوحات تسأقم الله تخكلي تسأقم ناي حوحات نمملا سخمون زيغور خم زيغوركم محضرنا الكان مرحت خامن غار نوري يكونن إليتي خم زغورو نغبر دلواتين انا دلويه ناي هو حد صقم ريهم نعي حد زي حتى هو حد يسب سينا الناس ويسبي يودب سين زلو إلكا حتى التوانغا ناي مجمري حوحات تبلاشوتو الجزي كتفلت لك هذا ايديولوجي حزب ممكن نبوه خلنا ابزي اخونكم كتنبوه خل حزي لو مخونكم كتنبوه ايديولوجي حوحات it's so clear نقعه نتግራይ زن كابناي حوحات ايديولوجي نلعلي نهزب تግራይ كساغر نتግራይ كساغر زخل ايديولوجي يلن مبزحت اندوم كوبي بيست ناي قلملئين تمرمر كافت غيركا اساس راين تግራዋይ ዝመስል አይዲዮሎጂ تግራዋይ ዝመስል ታ አይዲዮሎጂ ባዕሉ ይሰርሕ ማለት አይዲዮሎጂ تግራዋይ ዝኾነ አይዲዮሎጂ ይኮነን ኣሎ ንሕና እንዲና ባይታዊ ኢልና ዘለና ንሕና ኢና እምበር ተጋሩ ክብል ኺዳን ኣመን ትግራዋይ ንትግራይ ዝምጥን ማለት እዩ ነቲ ናይ ትግራይ ፀገም ነቲ ናይ ትግራይ ኢኮኖሚያዊ ደረጃ ዝምጥን አይዲዮሎጂ ኢንተርቬንሽን ዝፈቅድ ሊበራሊዝም ሓፋሽ ማእኸል ዝገበረ ሊበራሊዝም እዩ ንዓይ ዝርዳእ ንኹም እዩ ኣይኮነን ተልካ ተማጎተን ንሞና ዓብለካ ኣለኹ ንማጎት ድላይኩም ጋዜጠኛ ሒዝኩም ነው ኣይኮነን ዝብል ሰብ ሙሉእ ዘይጎደለ ጀኖሳይድ እውን ከይበፅሖ እንታይ ተረፈ ክከላኸል እየ ዝብል ባዕሉ ዝዛረብ አይዲዮሎጂ ባዕሉ ዝዛረብ ፕሮግራም ባዕሉ ዝዛረብ ፖሊሲ ኣለዎም ኣብኡ ኣይኮነን ፀገም سبسينو تو بوليسي سبسينو تو بروجرام مع السبسينو حزب حدا يلون يكون الله كم يجري يتوالاش زول كرد أكم يبدم يوم يوم ناي حوحات كادرتات جن كتب ما حيشوا وين نقدركم الله ريهم ناي حوحات سجم زمت عسرت تشعت 83 كم تخالوا تقولوا حوحات ومسكرة رجعتنا زبل يكون تسجم كم يمسك مسلكم على أنت زي فليتنا تسجم problem identification halfway to solution you زولو وبهال الله سجمنا خنفلت عسرت شعات 83 سقعت سلزنورم حوحات أديس أبابا مستقوزات صارت يهودق أديس أبابا مستقوزات صارت حوحات سقعت نيروا بقى دومينيت سقبر بتحساس مالت بقصور تيكونه بتحساس دومينيت سقبر تولو نتعدل ويتو حدا إيكونومياوي محبرسب كنفتر ينبر بهر حدا خونا يغلل إثيوبيا هبرة بهراويتها هبرة بهر ناو حدا كنشوف لغوي نغلل كنكون انت خوينا بحدا إيكونومياوي محبرسب إيكونوميست أمرنا محبرسب ينا توهيلو نعوها معبل زغل حيال بوتنشال زلوهم توهالو تقارو تقفي تو أديس أبابا خير تعي زبهال جغنا زبهال ناس حاب كان أديس أبابا فتانو نديس أبابا يغيرو ፈጣን ኢትዮጵያ ክሰርሕ ገይሮም ኣብ ትግራይ ከ እቶም ሰከንድ ደረጃ ቢ ዘለው ሲ ዘለው ኤቢሲዲ እንተልና ቶም ቢ እውን ፓርሻሊ ኣዲስ ኣበባ እዩ ኤንቢ ነ ኣዲስ ኣበባ ሰቂልካ ሲንዲ ኣብ ትግራይ እዮም ገይሮም ሕዚ እንታይ ፈጢሩ ይመስለኩም ተቃልሲ ተተጋዳላይ ነይሩ ወይ ኩሉ ተጋዳላይ ነይሩ ኣብ ቃልሲ ዝተረድእዎ ናይ ሕወሓት ፖሊሲ ስትራቴጂ እንታይ ይመስል እንተልኩም
عدين أنا حدا يكونن تحقق من قصة بدن بجيرا بقالات فلتو عدتاتنا يفلتو أبوتاتنا يفلتو شعون الصغير بقى حردوهم سلزنوا قديفهم مسكود ندي ساباتهم بقعات حيزهم مسكود ندي ساباتهم دخم تعيز قبل حصور يحصر ندامت أز حتى سبي يدل كمل سياي يخل سيستا يقبر أو تحتي دخومات يقبر نعون زنجوجو خمس خلو تسيئهم كف زبلو أوكي عدلاين تخوينون كرابات خان نزي زبيلان داولا زت عراريو لغبات قد لغبات أو يقمط أو تقرأي جيرمو بمول أمتم دحان زبالة دي سابا خير ملس بالعلي أو طرفة بتحتي إذن ورا بمول سمارت زبال بعل سيوم نسيوم دايت قورن نايت قرأي محدار نباي دايت قورن نايت قرأي محدار زردو بوليتيكا مالتي يوم وسيدو مدي سابا سقيلهم أب تقرأي زنبرة سين دين غيروا تقرأي كمي تقرأي لمعتي مسألة يكون نزله زلخ أفيك عصف يدل بتخكل نحن أبكتا مهارنا له نسيت بوليسي أميرو مناي جبرنا تقوى جزو زي ود غاي تمرن زلخ أقوال غاي تمرن سلست وليد كسلست يوم نبيت تمرتي كيف تندح حلوت ندم حاسة تده ندح حارسة تقل ندم ملسة أبو كم زجيرو مميرو منا أزيو ولا مسوعتنا تكفلوا عد زقير ولدو نمس زبلت حساس وايهم غير جن بوتوم سين دين بالعالي تسدد لهم زفصم وازن برات بحاسيبهم زفطروا وايكونتن بحالي ولا زفطر انتنيرم وحداتهم دا تقنس غيرهم بعدمه بوتوم سين دين كع سين دين بدون قرنا كو هو ناله كتفا كاخلي كم يا اخوينا حسيت صقمتا ترنينج بوينت حسبوا وانتم تقادلت نبروا 83 بقعنا بتقراي ما ترى فخم هاجرات واصنا دي سابا انت زخون برغص اون صقم كغاط منيري يقدموا كمصون كمكورنيري اندا ملسكا نالكا نبري ويكع بتحت بتقراي كون كان دغفكا اب تقراي تم حداري تو ابومبر ناي حوحات اب تقراي كوينو إلنا خنبل دخلنا نملس بتقراي حسكا كن زخون يكونن ولا غندحن كم زولكو وباي ديو سيوم ديو وركبه ديو خالي ديو رغص اركبه حز خري قلت يا سق موالو جن أمسكونه يعني عزف زف زي موالو خمتم قالوت أباين سي من حسكا خالقتهم حسكا خير كاتم بقعة حسكا خير كاجن استجبرت أجمي شعوي مصيتنا يتقرأي أجم بحالي يعني سلزي ننفعنا دي ساباز وصلوا حوحات أو زياس أجمم زيا حزي بونج أفيز سدد الله كودي سابا يورور يقبل وانساس سبون فيدين ملس حسابان دام قرقرو تزي حاسيو زخونه سراح انت وزيحوون زي حساوي يدقسو تكوس دنيش ناب حزب اندافسسكا حزبنا تمارره حد كلت انداوله تግራይ ሙሉ 10 ሚሊዮን ተነር 10 ሚሊዮን ዝድግፋ ዝነበረት ውድብ ናራገፈት ያመዝያ ናራገፈት ናኸበደ ይመጽ 93 ናብ ምስንጣቅ ናራገፈት ከይዳ ሽዑውን ምዕራቅ ይካል ነይሩ ናይ ትግራይ ጸገሚት ሓደ ብሔራዊ ጸገምና እዩ ይቅርታ ግበረለ ህዝብ ትግራይ ከም ህዝብ ጸገምና ብላክ ኤንድ ዋይት ጸሊምን ኢና ንፈልጥ ኣሞንጎ ትባህሊት ባህላት ብሂል ንፈልጦ ኢና ብክልተ ኢድካ ይትባኣስ ይብል ህዝቢ ታይ ማለት እዩ ምዕራቅ እውን ኣሎ ጽባሕን ጎ ትዕረቀሉ ትኽእል ዝኾነ ነገር ግደፍ ማለት እዩ ብክልተ ኢድካ ምባእሰ ይካል ንሕና ጻዕዳን ጸሊምን ኢና እንተ ጸሊኻዮ ኢኻ ሰይጣን ኢኻ ትገብሮ ሳጥናኤል انت فتيخاي اخا ميكائيل تقول ملأ ميكائيل ساتنايلن اكل تجاف زلو يم ايرخون كمي غير كات تعارق ازيو كوم اندخون اينا نفلالي 93 زخدو حزينين يبلون يبوس غدز بحال سو ايرايو اوش تግራይ كويني ود 80 قالن عمتي منال واشون كاو بيسوحاتنا زعب خوني نهاية لسلاسي يسرى لك أدو قال زنبرا إيو وشعون سرى لك أخوينو نهاية لسلاسي بوليس دو نهاية لسلاسي وتادر زنبرا إيو قادل كلو عبي ود 80 قالن سب 80 قالن عمت سب أنا ندحسوه سمع خلقه بطعمي يزحفر يحنخ انت أيو خاخون كانت لكم مقيمي أخالي إبل مين يبل بكا
يصرفنا نعنا ون نعيون صرفني نير حدا غزي مسكيناي لما قابر حسكم بتخدو تعيزر وانت زخون تهلو كم زيهم زولو كيف بيلكم دو نغرو اب شراء يزلو شراء عبيت ساعات اللو على رجاي يللو تاخوينو واتا ودي يخفال كالو قدف قديف كان ديولو ግን ዝፀገሙ ከምቲ ዝበልኩኹም ቶም ሲንዲን እንዳፍረዩ ስለ ዝመፁ ኣረጋይ የለን ባዕሉ ባንዳ ገይሮም እዮም ዝወስድዎ ከመይ ይብልዎ ትፀለመ ንሲ ትፀገም ንሲ ኣብ ትግራይ እኒአ ፀገም ብስርኮ ምሒስካ ትውድኦ ኣይኮነን ሓደ መሪር መራሒ እንተዘይመፅዩ ካብዚ መለሽ ኣቋሪፅና የለና ከም ዝበለ ኢሉ ይእለ እንድሕሪኡ ዝመፅእ ከምኣ ዝበለት ነገር እንተመፅያ ብሕጊ እንዳሓዝካ እንተዘይኮይኑ ኣብ ትግራይ እኒአ ፀገም መዓት እዩ ንኣረጋይ የለ ባንዳ ክብልዎ ሰሚዕ ኣለኹ ከምኡ ኢሉ ደው ኢለ ኣረጋይ የለ ሓደ ግዜ ሰሚዕካ እኮ ኣረጋይ የለኩም ኣፍካ ሓዚ ኢለ መርዑ እንተሃሊካ ምፅእ ተዘይሃሊካ ሰልኩም እንዳባላሸኹም ንኩሉ ባንዳ እንዳገበርኩም ወይ ትኸይዱ እዩ እዚኣ ናበይ ተምፃና ናፍታዊ ቀዳማይ ዝበልክዋ ናይ ሕወሓት ንፃድቃን ናይ ባዕላ ተቃላሳይ ዝነበረ ንበዓል ስየ በዓል በየነ ዋላ ተልእኾ ይሃለዎም ሃይለ ተልእኾ ተዋሂቡኒ ብተልእኾ ባንዳ ክኾን እንተኽኢለ እሞ ናይ ሕወሓት ኣባል እንተ ነይረ ናይ ሕወሓት እውን ፀገም ናተይ ፀገም ጥራሕ ኣይኮነን ሕወሓት ዝኾነ ነገር ኣጉሊላ ኣላ ማለት እዩ እንተናእሰን ዓይ ክተርዳእን ኣለዋ ካሊእ ኣባል ዝፈሪ እኮ ኣባልካ እንዳፅናዕካ እዩ ዘለካ እንዳፅናዕካ ዘለካ እንዳጠናኸርካ ካሊእ እንዳፍረኻ ትኸድ ውድብ እኮ ኣባል እንዳፍረየ እዩ ዝኸድ ራእይዎም ቶም ውድባትና ኣባል እየፍርዩ ዓረና ዝበሃል ምልክቱ ባይንደር ሒዝካ እስረሎ እንተተዋሂሉ ኣብ ደገ ኣፌት ወኽኒ ምርካብ እዩ ካልኦቶም እውን ከምኡ ዝተኮረየ ንሕወሓት ዝፀርፈ ሶሻል ሚድያ እንተሪኦም ዞም ናይ ሶሻል ሚድያ ዘመን ተወለዱ ቆልዑ እዚኣቶም እምገና ንፅዋሕ ክመርሑና እዮም ኢልና ንሓስቦም ከዓ ሶሻል ሚድያ ዝፀረፍ እንተሪእኒ ሎማዓንቲ ይድውለለ ዋ ሎማዓንቲ ዝገበርካዮ ሕዚ እምበኣር ናህና ውድብ ኣባል ክትኮን ኣለካ ይብለካ ሕወሓት ክሰርሕ እንተኮይና ብጦፈኛ ዓፂፋ ደብዳቤ ዓፂፋ ብጦፈኛ እያ ክትሰደልካ ትኽእል ጦፈኛ እስካዕ ዝበፅሕ ዓለም ገዲፋታ ከይዳላ የለነው ትፀገም እንተሎ ናይ ሕወሓት እዚ ብደንብ ተሰሚዕኹምኒ ኣነ ንዓኹም ጥራሕ ኣይብልን ግን እስኪ ዳጀስ ዝገርዎ ሓሳብ ትክክል ኣይኮነን ንፃድቃን ባንዳ ክገብሮ እንተኽኢሉ ባንዳ እንድዩ ሽሙ እያ ይቅርታ ኢሉ ናብ ትግራይ ምስ ተመለሰ እየ ፃድቃን ክብሉ ንጌታቸው ባንዳ ክገብሮ እንተኽኢሉ ጌታቸው ኣይተኮስኮሰን ትክክል እዩ ተሓፂዩ ኣባል ኮይኑ ዋህየ ፈሊጡ መሰረታዊ ውዳበ ፈሊጡ ወረዳ ኮሚቴ ፈሊጡ ካልእ ፈሊጡ ኣይኮነን መፅኡ ካብ ላዕሊ እየ ነጢበ ኢሉ ንሓቁ እዩ ነጠባ ከምኡ ዝነጠቡ ሰባት መሊኣ ነዚኣቶም ክተስርፀሎም እንተዘይክኢላ እንታይ ክገብር እቲ ቤት ፅሕፈት ናይ ሕወሓት ቤት ፅሕፈት ሕወሓት ክስርሑንስ እዩ ሕወሓትነት እዩ ዘስርፅ ሕወሓታውነት እዩ ዘስርፅ ኣበይሞ ቤት ፅሕፈት ሕወሓት ዝብሎ ዘለኹ ዓይነት ሰባት መሊኦም እንተዝኾኑ ሕወሓት ተወለደ ህፃን ሕወሓት እስካዕ ዝኸውን ይሽኩል ኣለኹ እስካዕ ዝብል መገበሩ ታይዲዮሎጂኹም እዮትም ሰብ አንብብዎ ዓዲ እዩ ሓደ ዝገብር ዓዲ እዩ ዘሳግር ኣይፈልጥውን ግን እዚኣ ክገብሩ ዘይኽእልሉ ሲንዲን ስለ ዝኾኑ እዩ ነዚዩ ካሊእ መርትዖውን ክቕርበልኩም ስኢለ ኣይኮነን ኣነ ዝነቅፍ ዘለኹ ክትቅይርዎ እንዲ ትድልየተይ ግን ብመርትዖ እዩ ንኣብነት ኣመላመላ ውሰዱ ኣነ ሃረማ ዩኒቨርሲቲ ዝመሃረሉ እዋን የስታውስ ብዙሕ ነገር ኢና ኢና ኣብ ካልኦት እውን ማለት ነይሩ ናይ ተምሃሮ መራሕቲ ዝበሃሉ ነይሩ ናይ ተምሃሮን መምሃራንን ናይ ውድብ ኣባላት መተሓባበርቲ ተባሂሎም ናይ ዩኒቨርሲቲ መተሓባበርቲ ዝለኣኹ ነይሮም ወልቶም ከምኡ ትምልኣኽ ሴኩላሪዝም ዝተሓሰ እዩ ትክክለ እዩ ነበረን ብወደግ ጌጋ እዩ ነይሩ ኢለ ዝኣምን ግን ከዓ ስራሕ ይሰርሕ ነይሩ እዩ ሓቂ ዝራብ ኣብ ዩኒቨርሲታት ማእኸል ናይ ሽብር ገይሮም ክኸዱ ዝደልዩ ዝነበሩ ናይ ኦነግ ናይ ካልኦት ይሕዝ ነይሩ እዩ ብደንቢ ይሰርሕ ነይሩ ሓቂ ንምዝራብ ግን ንሳቶም ድዮም ሰሪሖሙስ ከም ኣታወረ ስለ ዘቕብልዎም ቶም ክሰርሑ ዝኽእሉ ሰባት ስለ ዝመፁ ዝብል ካሊእ ጌርና ኣመላምላ ግን ናብ ዩኒቨርሲቲ መተሓባበርቲ ክትሰድድ ከለኻስ በቃ ብሪልያንት ዝኾኑ ሰባት ኮን እዩ ደሞዝ ዘይትውስኸሎምን ክንድታ ዝረኽብዋ ኣብቲ ዩኒቨርሲቲ ንኣብነት ኣብ ዩኒቨርሲቲ ዝተርፉ ተምሃሮ ነይሮም ንደክዕኹም ዝንሕና ዝተረፍና እዩ ዩኒቨርሲቲ ሰቓላይ እንተኾነ ይተርፈካ
ከምኡ ዝበሉ ሰባት ናብ ኣመራርሓ ተቀዶም ኣብ ስልጠና ኣመራርሓ ማእኸላይ ኣመራርሓ ተስልጥኖም ላዕለዋይ ኣመራርሓ ተስልጥኖም እንዳስልጠንካዮም ብሪልያንት ስለ ዝኾኑ ክሪቲክሊ ዝሓስብ ክሪቲካል ኣናሊሲስ ምምሃር ማለት እዩ ትምህርቲ ማለት ካሊእ እውን ፈጠራ ካሊእ በቃ ኩሉ ነገር ኢኪፕድ ኮንካ ይኮንካ ትወፅእ ከምኡ ንክትገብር ዝሓስብ ርእሲ ስሒልካ ትወፅእ ከምዚ ንበረኻ ናብ ሃደን ክትከድ ወይ ናብ ዝኾነ ነዊት ርዑት ከተምፅእ ወዲ ገባር ስለ ዝኾንኩ ኣነ ክትከድ እንተኾንካስ ማሕፀኻ ስሒልካ ጎዞመኻ ስሒልካ ኢኻ ትኸድ ፋስካ ስሒልካ ኢኻ ትኸድ ስለዚ ከምኡ ጌርካ ስሒልካ ትሰዶም ብሪልያንት ዝኾኑ ሰባት ዘይትምልምል ነበረት እትምልምሎም ዝነበረት ሓደ እከለ ይብልን ግን ክነግረኩም ሓደ ብጣዕሚ ዝፈልጦ ታሪክ 7 ዓመት ንሓንቲ ናይ 3 ዓመት ዲግሪ 7 ዓመት ተምሃራ 2 ኣብ ርእሳ ስኢላ 0.1 እውን ይብላ 2.0 ሒዙ ተመረቀ ቆልዓ መተሓባበር ገይሮም ዝመደብዎ ፈልጥ እዩ ከምኡ ገይሮም መዲቦም መፅኡ መተሓባበር እዩ 2 ዓመት ኣብ ዩኒቨርሲቲ ተፀኒሖም ድሕሪኡ ወረዳ መራሕቲ ከተማ መራሕቲ ዓቕሚ ህንፀት ገሊኦም ዝገብርዎ መፅኡ ናበይ ከይዲ ኢለ ሲለ ንክግምግም ስለዚ ከታተላ ክግምግም ከምኡ ናበይ ከይዲ ይብለ ኣለኹስ ዓቕሚ ህንፀት ኮይኑ ዓቕሚ ዘይብሉ ዓቕሚ ሃናፂ እንዳመደበት እያ መፅያ ዘይተረድኦም ከምቲ ዓንቶ ዝበልኩ ተረዲእካ ዝብሉ ዘይተረድኦም ተረዲእካ እንዳበሉ ካብ እከለ ዝኮረጅዎ ተረዲእካ እንዳበለ ዝኸድ ነጊርካዮ እውን ክሰምዓካ ዘይኽእል ምንም ክትገብር ኣይትኽእልን ኣፕልስ ሕዚ ዘውፀሎ ሳውንድ ብሎክ ዝገብር ሙሉእ ብሙሉእ ብሎክ ዝገብር በቃ ኤርፎን እዩ ሙሉእ ብሙሉእ ብሎክ ዝገብሮ ሳውንድ ብደገ ዝመፅእ በቃ ሽኩዕ ተቢልካየስ ደገ ኣብዚ ኮይኑ እውን ከመዓልካ ከመሓደርካ እንተኢልኳ ሰይትሰምዑ ከምኡ ብሎክ ድዮም ተፀገም ንሱ እዩ እቲ ናይ ሕወሓት ፀገም ከምኡ 83 ዝነበረ ድሕሪኡ ዝነበረ ምክፋል እውን ክዕረቕ እንዳተኻእለ ብላክ ኤንድ ዋይት ምዃንና ግሬይ ዝበሃል ኣብቲ መንጎ ፃዕዳን ፀሊምን ዘሎ ቀለም የለን ወይ ፃዕዳ ወይ ፀሊም ደረትካ ፍሉጥ ይበቃ ካብኡ ከምዚ እንደግበር እንተልካዮ ምክንያት ኣላ ኣሰላልፋ ይብለካ ናበይ ተስፉ ነዚ ገፁ ገይሩ ጠወዮም ፅኻ ደይት በተሓሳስባ ሃኒፅካ ደይትመልሶን ትምሳኻ ዝነበረት ማሊ ነታ ውድብ ዝፈልጣ ይዕረ እዩ ሕዝታይ መሲልኩም ኣነ ድሞ ክዕርዮ ኢጎ ስለ ዘሎ እቲ ኢጎ ይሰዶ ብቕዓት ማለት ግን ንስ እዩ ምምላስ ሕዚ እውን ብቕዓትኩም ክረጋገፅ እንተኮይኑ ኣነን ዶክተር ደብረፅዮን ለቦዋይ ፃውዒት የቕርብ تصاوعت نعدن الشماغل يكون حسابكم كدمس حدا يزمرحكم حزن عون تزبحلو انا رغم الحق انا رغم الحق داول يومكم مسكو كم نخيولو ببقعات بدنبي بكونفيدنس العلي الكاب هزواونت العلي الكا نوعو حسابنا كل خدمس تግራይ ግን ነሳግር ራዝብል ፃውዒት እንተዘቕር ድሕሪኡ እምብለይሎም ይትረፉ ዘይ መፅኹም ዘሉ ኣይጠራጠርን ትግራዋይ ዝኾነ ግን ሕብረቱ እንዳጽንዐ እንዳዓበየ ይኸይድ ትጸገም እቲ ትግራዋይ ዝኾነ እቲ ብደንቢ ንህዝቡ ዝቃለስ ሎሚ እውን መስዋዕት ጥዋሕውን መስዋዕት እንዳኾነ እንዳኸደ ኣብ መስዋዕቲ ተዓዲ እውን ብደንቢ እቲ ጠቕሞ ንዕኡ ክኾን ክኽእል ኣሎ ንጥቕሚ ኢልካ ዓዲ ደግፍ ኣይኮነን ተዓድኻ ትነብረላ ክትኮን ኣለካ ማተሰብ ብጣዕሚ እዮም ዝሕዝኑና ናብ ሓደ ሓደ ግዜ ሳቶም እውን ከምቲ ናይ ሕወሓት ዓይነት ኣመል ስለ ዘለዎ እምበር ሓሳብ ዝኾነ ሓሳብ እምፂና ኣሎም ኣለውን ሓሳባት በዚ ኣጋጣሚ ሰምዑን እውን ስለ ዝኾኑ ሓሳባት ኣለውን ይቀየሩ ዞም ሰባት እዚኦም ኣብ ዕድመ ሽምግልንኦም ገለገሊኦም ንእሽተን እኳ ከዕርፉ ሕዚ እውን ካብ ጅቦኦም ዘውፅኡ ሰም ከም ዝቁፀሩ እኮ ክንደዚ ዝኣክል 1000 ኣውፅኡ 2000 ሰብ ኣውፅኡ 3000 ሰብ ኣውፅኡ ዝበሃል ደጋጊሞም ዘውፅኡ ከም ከምኡ ዝበሉ እዮም ዓድኻ ፍትው ኢልካ ፍትው እንተሓደርካያ ጨርቅኻ እንዳቀደድካ ትልግባ እንተኾንካ ንኋላ ትልግም እንተኾንካ ታ ጨርቅኻ ምስ ተወድአት ዝልግበላ እያ ትስእን ሜላ የድልዩ ተዝነቶም ተቃለስቲ ከመይ ጌርካ ኢኻ ትድግፎም ተካውነት ከመይ ጌርካ ኢኻ ተፅንዕ ከምኡ ይፈልጡን ሕወሓት ይጥቀሙልካ ምፅው ኣቢሎም መቐረትካ ምስ ወዳእካ ደርቢካ እንድሕር ከይዱ እከለኮ ከምዚኣ እዩ ዝኾነ ኢሉ ሰብ እንዲና ሰባት ኢና ሰብ ንዋይ ዘጥቅዖም ሰባት እኒሁ ንዋይ ዘየጥቅዑ ንኣብነት ዓርሰይ ክጠቀስ ኽእል እየ ፍቅረ ንዋይ እንተዝህልወና ሃይለ ቴሌቭዥን ኣይከፍትን
تلفزيون زيو متمت أبيلي يبلعني حدا جزاء يبلع له حدا جزاء ملء عوض أخسر حزخير وجزاء يبلع له أو كراي استوديو كراي جزاء أي من وركون هايله جزاء ملء جزاء يبلع له جن ملء هو توم كعز جبرني ونعوم زي إمنتي كأخنا الساجر إنا زعدي كتساجر يا حوحاتكم سلزبرت يا يكلهم زجبر إن ولا ينقد حوحاتكم زي تجبرلو هستقرايونكم زبالة مكرا زي أتولو غيرنا مرحينا أي تتطرط أرغن مرحينا كم غيرنا إمنتين السوسلو زخنة إيه زغيد إزين دا نجر كايو أنت غيرك تصفى زي قرص كان غيرك لك تصفى زي قرصنا نقدف أنت نقول أنت مالي بقول أنت مالي ما قدفكو عام قد مع عمالته مغني هات بزعي يبلع لي تعنا يبلعوه جنزب يبلعوه نابرا يبلعوه زي يبلع لنا لكن يري الله لايت تبقى ميزني برهاني الرأيني مالتي نسون خنقبر جن يملوسو بالي ولا تم باندانت سقيلهم عريم ملكع باندانت ون كف زبل والعل زبلوه كان بعد عمز ولو معقرقرتون يملوس بالي انا عدم مصيوم زين تيهم تواهيلهم ينقروا نملس حوحاتاويان بلصقنا خغبروم زقاله بلصقنا نحوحات سلازبلصاي سلاز شودت حوحات ناس الا خناغري ندل تبليص اياوزي سق بوتناي قدم مسرح يخون حوحات بلوص ان كلير زخونه بوليتيكاو علامه اللوا ريت علامه فلط يو حزواوي يو زمرحه حيل جن ازيز ترد اخون مغبار نايتم مرحت حوحاتي حزي ابزي اينا ندقفهم مالتي سلازي متقمي غيرم ما زخور زلو ግለሰባት مستوم ናይ ቀደም حوحات فليطم بق حوحات ማለት ህዝቢ እያ ከምዚ ኢልና ምስ ህዝብና ኢሎም ዝخور ዘለው ተጣቢቆም ናተጠቆም ዝخور ናይ ዩቲዩብ ቅርሺ ዝወልዑ ይፈልጥ ያ ንሕና ናይ ዩቲዩብ ከይንዎም ካብ ዩቲዩብ ትመጽእ ይትረብደን ሰብ ነታ ሳተላይት መደጎሚት ውን ክትኮን ይትኽእል ንስታፍ ውን ይትኽእል ናይ ዩቲዩብና ንስታፍ ጌርና ካብ ዩቲዩብ ተሪፍና ንኻሊ ውን ሂብና ንኸዶ እንተንቆን ማብና እዮም ፀገም ይነበረን ንዝህብዎም ሰባት እንዳዘወሩ ሓሶት ካብኡ ሕወሓት መሲሎም ሕወሓታውያን መሲሎም ብሽም ሕወሓት ዝነግዱ ነጋዶ ኣለዉ ነዚኣ ዓንተ ወይ ውን ኢለ ብሽም ሕወሓት ምንጋደ ይከኣልን ካብ ወሃቢ ቃል ናይ ሕወሓት ወፃኢ ካልእ ሰብ ስለ ሕወሓት ስለ ናይ ሕወሓት ጉዳይ ክዝብርቕ እንተተረኺቡ ንእለት ክትሓዝዩ እዚኣ ኢሉ ከቕምጥ እየ ዝደልዩ ኣነ ከምዚ ዓይነት እንተዘይተኸይዱ ሓደጋ እዩ ዓብዪ ሓደጋ እዩ ንቅድሚት እኒ ታውድብ ክትፍተን እያ ስለዚ ብዋናነት እቶም ብሽም ሕወሓት ዝነግዱ ዘለዉ ጠጠው ክብሉ ሕወሓት ትዝደቀሰ ቦታ ናይ ቀደም ዝሓስብ ዘሎ ዘመናዊነት ክላበስ እቶ ኣፈላላይ እንዳፀበብ ኣዲስ ኣበባ ዝኸደ ይኹን ዓልስየ እውን ባዕሉ ብስራ ተማረ እውን ወንጀል እዮም ሰሪሖም ተኣሲሮም ነይሮም ባዕሎም ፈልጡ ብኡ ኺዱ ክንብል ንኽእል ኢና ዘይብድል የለን ዝበደልኩም ወበዲልኩም ይኹም ድሕሪ ሕጂታ ዝተረፈት ዕድሜኹም እንታይ ክተብሩ ክትላ ትኽእሉን ትግራይ ተባሂሎም እንተዝሕተቱ ፀገም ዘለዎ ይመስለና ይተሓተቱ ባህሊ በዲሎም እዮም ዋላ ሕዚ ዝገብርዎ ዘለዉ በደል እዩ ንዋይት ሃውስስ ምግበይ ይተኣሰር ምግበይ ማዕቐቢ ይገበረሉ ማሸወየን ማዕቐቢ ይገበረሉ መዲድ ከምዚ ይገበረሉ ወድን በይተይ ተኣገድ ድንኩሊት ተኣገድ እናበልካ ወረቐተን ጠንጢልካ ምኻድ ነውሪ እዩ ላዕሊማ ንሓለፎም ዋላቶም ቀደም ናይ ኢሃፓ بعلمو زي مرسا زغور وزنور نوري انا حري تاريخ نقرب بتعمد سلازولني افتا هوسبيتال نهالو خوسي حدا مصي بولشر ابو يرفاين انا غريم نسكع حزيز غرمني دقيسه يزلخو انا غنا حصان ود خوني بولشر እንዳደፈ از መጸሰብ ናይ ቲፒኤልኤፍ ፕሮፓጋንዳ ናይ ሸባሪ ፕሮፓጋንዲስት እዩ ከምዚ ትገብሩ ዘለኹም ይብል ይዛረብ ስካሪ ኢኻ ትገድፍ ዘለኻ ኢላ ተዛሪበ እያ መስለን ቅድሚ ሕዚ ተዚልኒ ስካር ትገድፍ ኣለኻ ወዲ ይሕክም ነው ኣብ መወዳእታ ስቴጅ ወፂሑ ዘሎ ድሕኒ እዩ ግን ስካር ትገድፍ ኣለኻ ይሰምዓካ እዩ ዘሎ እዚ እንሄ ኢላቶ ተሓኪምኩም ኢላቶ ብእንግሊዝኛ ይዛረብ ፅቡቅ እንግሊዝኛ ይዛረብ ሰብ ትፈልጥዎ ትኾነ ቀረባ ብዊልቸር ይመፅእ ግን እንታይ ገይረ እዩ ኣነ
أنا وزلخو فتاري كله زجبر فتاري زوسداتها هيوتي تتصنح خلاون فتاري خندزي أصنح زبلا بسبب أنت زخوني رودي أنيره أنت هاي توجن أنا سلزق قدر حوحت قدر لي حوحت أنا حوحت مرحون يكون نحوحتس ناي شباري بروباغانديست يلو نعايكم أخبل أنه خلوا قريب من نسكع حزي بقى حلناي يقر منه بقى خمس ولا سبس هاي تو من الواش جن حجون انت خونه حوحت بحال رأسا غيتقنع إلو نين إلو كمزا عصم زنخس قلبي قرقير واز زور زلو تعاصم خرقف سب كوينو تقراواي كوين خحسب مقبار مخال ناي حوحت أسمن كون قللو بحال يعني سب يمدبلو سب يمدو بقى ناي كومزي زوالي ناي تقراواينت تقارنا وحاد خمس زخولو حيلي مدو صقم يولن نحد عامت نموكرو نمص أيو إحنا أكو مكيرنا نينا أنا بقلي بأكل نمباسادر سي مسون رخيبه أفتاز رخو كو تايجير مكم بعل أرقاو برهيلي خنا عرقكم من دو خنا مصوم من دو دقكم من دينا قال لي بطعمي خميس بلا مالت عري دقاقي مرخيبه انت زخون زول سبي حنت غزي رخيبه يو نزا خمزي أزبلت كاود حر مدرخ قال انت زي كوينو بزحي رخو كون انت انكو عرخو كو ويلكن تزي رخوني رخو نير ناي بحق خمز ولا سب بمخانو خعا دقاقي من تزرخ وستاينير وي بالنوع عليه صبق لا ذات تزاريوني ማንም ተመጸታ ይጸገመለና ይሉ ተዝነበረ ታሪክ ወን ነገርኒ ታይጸገመለው ወሕዝኹም እንተኾነ ተተመለስና እንታይ ይጸገሙ ትግራዋይነት ብባዕልና ብተጋሩ ክትብላዕ ከም ሃንዛ ቁረስዋ ኣብ 8 ብትሽዓተ ኢሉ ኣብይ ኣሕመድ ኣዚዙካ ብሪሞት ኮንትሮል ናይ ኣብይ ኣሕመድ ትግራዋይነት ክትቆርስ ኣዲስ ኣበባ ከፍ ትብል ትክክል ኣይኮነን ስለዚ ናይ ሕወሓት ስንፍና እዚ እዩ ግን ናይ ኩልና ስንፍና ከዓ እዩ ኣነ ንስኡ ዝረኣየኒ ናተይ ሪኮመንዴሽን ሕዚ ኣብ መወዳእታ ዝብሎ ካሊኡ ነይሮም እኒኦም ግን ክሓስቦ ከለኹ ገሊኡ ናይ ውሽጢ ክኸውን እዩ ግን ናብዚ ክሰግር ናተይ ሪኮመንዴሽን ሕዚ ኣብ ሕወሓት ዝኒሄ ምድራቕ ግትር ምባል ኣብቶም ኣዲስ ኣበባ ዝኸዱ እኒሄ ምድራቕ ግትር ምባል እሞ ከዓ ባንዳነት ተወሲኽዎ ክድዓት ተወሲኽዎ ንትግራይ እስክንሕሰበው እቲና ንሕሰባ እሞ ክንደይ ህዝቢ መሪፅዎ ሕዚ ክንደይ ህዝቢ ተዛቲሉ ኣጣቂዑ ተሲኡ ኣጣቂዑ ኣፅዲቕዎት ናይ ቤት ምክሪ ምምላስ ተናእሰ እዚ ኩሉ ህዝቢ ተዛትየሉ ናይ ቤት ምክሪ ምምላስ ምኽባር ለባምነት ደይኮነን ለባምነት ደይኮነን ኣነ እውን ይብል ነይረ እኮ أنا حزي أكل خفلي يكلن خفلي ما يكلن ببقعة درجة جن أكل يبقى إلى زعم سبعة اللون عالمي خاخت بالكتب اليوم بتخيل يا أمني أنا سكع زير أقول له حماق كوجعهم كلهم بوليتيكلي ما شرد مزيلو سلز الرأيني بلي يبلي بقت يزارو زلوا حزب دكتور دبرتسيان تماريس أجن دكتور دبرتسيان نايم دقاف قديتا يزلن وديتا يكون ህዝበ እንድሕር ዝመረፁ እንተ ዘይደግፈ ደኣ እሞ እንታይ እዩ ተቃላሳ ይቀብለን ይኣምን ትፀለመ ስለ ዘይኣምነሉ ዓለም ከሳግር ይኽእል ኢለ እንተኣመንኩ ዓለም እንተዘይኮነ በቃ ገዲፈ ያኸደ ኣለኹ ንትግራይ ዲኽብል ንምንታይ ጥንቅር ዘይብል ናተይ ድልየት ናይ ህዝቢ ናይ መጀመርያ ዶክተር ደብረፅዮን ኣይኮነን ገባር ትግራዋይ ተለባም ገባር ትግራይ እከለ ዝበሃል ገባር ካብዛ ጣብያ እዚ ኣምፁልና ንሱ ይምርሓያ ኢሉ ህዝቢ ትግራይ እንተኣውጁ ታይፀገመለን ማማ ዓጀብነሽ መቐለ ኣለዋ ማማ ዓጀብነሽ ተዘይ መርሓና እንተተባሂሉ ታይፀገመለን ህዝቢ ትግራይ ዝመረፆ ይድግፍ እቲ ተመረፀ ከይጋገግን ከም ተሓዘ ዝብላ ዘለኹ ታዝመሰለትን ይቕርብ ቃል ስንዓይ ዝመስለን ንሱ እዩ ህዝበይ ጉዳእና ይደለን እንተ ሰኒፎም መንጎ ሰኒፍ ካለኻ በዚኣ እዚኣ ወትፍ فزيكي الكايان اكلت ريكومنديشن اي زغبر تي ريكومنديشن كاوز حلفه جن وقع خفيتنا اب لعل تግራይ ጥይት ተኩስና ተጋሩ ቀቲልና ስልጣን ከን ሕዚና ዝብል መኒ ካደፋር መኒ ስልጣን ከተሕዘካ ከም ኢሎም ክሓስቡ ከለውስ ተዝቃለስ ዘለኸ ንዕኡ መጥፊእ ስልጣኑ ከቕፅል ከም ምዃኑ ደይፈልጡ ይኾኑ
كمزيلنا بدقن نقرم زلنا خي أي نسخون قتل تخاف تحزواس نحنا سلا هزبنا نقال سينا نحزايلنا نحنا ونكون ودادرينا نحكم مخين كميز بالعشنت كميز بالعزيم مخاننا يتقراي يقرمني جين حجون تخونا كم بلنبر أي تقعون كم زبهال أي تقعون أي فسسن ولا مسوعتنا تكفيلنا نكون قد محزي كاب قد محزي ممهر كاب بعلنا ممهر كاب كالوت ممهر انت خيلنا كنعري نخلينا أنا يملسوا بهالي وصح حساب تناريدو كميجر كان زيهم يملس تبل زبلون له مات كما أبي أحمد خوينهم تقراي كاب كوجو ننو على من ديوم يلو نبي أحمد دبلومات كاب كتصبغ مستم حاتي مستم زعبدو حاتي نقال يوم أسير كاب شنشل ناو أماني الاتخاذ نقال يوم بدن بي سايكياتريست قصيركا بوليتيكا سايكياتريست قصيركا انكا كغير يكا زي كاليل كل سخول يوم مكرار كنت تخكلي كونت اتشمغلنا كن سيلكانا واحد نود وردن كلام مصباح شمغلنا يلا ناي ود ورده بشمغلنا يامننا ود ورده تتقالس كاي تقالس كاي اخا زطفا خايت في خلخا حزي بتا زخلا يقال سفتا قال تحوس بتا زخلا قال سخلي خما خر خليو وتدروا ما خرناي دبرسين كوينوني قصل صقم يول ندحر حريو صقم يله نعا تشماغلن نتزم الدوس نعو تشماغل ويلنا دينا نحنا حتى بعلم اليوم بعلم وريدهم سلطان مسوده غزي مسوده اخله او يزدرادر ነገር የለ بناي ود ورده ካብ سلطان موراد زي تحغس سبك عيل ولا صلاو ولا صلاي أنا مالت كالعلوم دي يقبعني نير ويقبعني فالناس عندرتا أولاتي نايلهم زدول لي سوا انت تاي تولي سلازبل ود ورده مورادو تخكليو ፖለቲከኛታት እዮም ስልጣን ክሕዚኦም ዝቃለሱ ሕምዝ ምስ ኣይኮነን ግን ዝኸዱ ዘለዉ ማለት እዩ ኣነ ለቢምኩም ኣለኹም እየ ኢለ ፅብቕቲ ከማ እንተኾንኩማ ጎበዛት ፖለቲካ ዋላ ብጎጥ ብግዛዕ ምስራቶም ፀገም እንተኾነ ኣነ ዘይኣምነሉ እንተኾነ ተናእሰ ግን ኣይ ትግራይ ይጠቅምን ኢሎም ዝሓሰብዎስ ክቃለሱ ይኽእሉ እዮም ግድዞም ሰባት ትብል ኢኻ ብምውራዱ ዘይተሓጎሰ የለን ሕዚ እንተዘይፅይቕ ኣይሓይሽ ክንቲታ ዝወድአት ደርሆ ኮይኑ كنتيتا زودت درو خوين بقى نصحي تكلاخل نقري تكلاخل بتم تقول كنتيتا زودت درو خويني كيب بلاش ايه انا كيب بلاش وتاريخ خيب بلاش ودحر حزن تاي تمام ما خرتو حماقات يوم نحمي قوم يمنعون تحزب صتانايت ما تقدم زيات نصلو هي زي تنصلو معريات نصلو امبر انا زي بالكون هي غزياو محدار منطيلهم يقول بعلم انديهم يوم خان تايكم منطلو خدا بعلم يوم خا ودي خاوري دمو خا نهزب انتاي تقولوا له خان تاي غبرني ديك اخا تحط تازنبر التاريخ بصلو له خيتلك كن سلامه يترف تنبدلنا يحزقن يتعرم ازي زغبر ماخل يحلونا بحال يعني ازي زغبر ماخل يحلو يمصو اسكي ماغوت انتاي يتصقمو نما غوتو مسكي أتينا ولا نماغوتهم يتونا بتقراي بالي يتونا بتقراي نماغوتهم نحنا نماغوتهم مالتي سي تايم زول زلو خردعنا ون زي كالنا ابي احمد زخيدس تايلي تاي زغونه شعبيه اي مصينو تغارس بتقراي مصي قتل زي بولهم زي غبرو زي حسوون حلاوي امون تقراوي امبر بلصقنا يكون بلصقنا ما برؤسهم دبو غروم كن حزلكم يم كلهم كحردوم تدلي نصاص ودحن كنعرقينا مساخم من صادقان برؤسن بأغرن حزلنا انتي لمم شعبيا زحزلهم ويهم اب تግራይ ዘሎ እዩ ዘይሕዘሎም መን ይኻን ስኻ ዝብሎም ስለዚ ንመለስ ናብ በዓልና ሓድነትና ነረጋግጽ ባህልየ በብዘለኹም ሰላም ይኹነልኩም ሰላምን ዓወት مستو جغنا حزبنا اخوان ناي كل غزي تمنيتنا ناي ليتن قطرن سرحنانيو كل غزي خم نبلو ግን ሚዲያ انت زي حالينا كومزي نبللو كومزي نزارارولو ሚዲያ تزي حاليو صقمي تعبي صقمسي انا ማለት ተስፋለኒ መንግስት ትግራይ ወን ክጽውዕ እዚ ክጽውዕ ሓላፍነት ወሲድና መስዋዕትነት እንዲያና ትግራይ
መስዋዕትነት ክኸፍል ድልው ዝኾነ ኣብ ደገነ ውሽጥን ኣሎ ትግራዋይ ነዚ ኸረዳድእ ዝኽእል ዓይን ዓሹ ባህል እየ ቁርብትላን ስኽን ንበል ውሽጢ ዘለውን ይስከን ደገ ዘለውን ይስከን ልቢ ግበሩ ክንጥቀመሉ ንኽእል ኢና ልቢ በል 6,000 መይሰዳእ ጀሚረ የወዲእ እምበር 6,000 ልዕሊ 6,000 ተጋሩ ኣለዎ ሰራዊት ኢትዮጵያ ኣብ ሰራዊት ኣባላት ኣክቲቭ እየ ዝብለኩም ኣለኹ ሓዳማ ዝብል ሽፍታ ሎም ዝመፅእ ግደፍዎ እዚ ጥቕሚ ተጋሩ ጥራሕ ኣይኮነን ብሄር ብሄረሰብ እውን ናብ ናይ ባዕልና ናብ ናይ ተጋሩ ኣተሓሳስባ ነምፃ እዮም ዋላ ብሄር ብሄረሰብ እየ ዝብል ዘሎ እዚኣ ክንገብር እንተኽኢልና ጥራሕ ኢና ክንዕወት ንኽእል እዚኣ ይብሎ ኣለኹ ተሓጋገዘሉ ግዲ የብልኩምን ካባይን ላዕሊ ተናደደ ሰብ የለን ካባይን ላዕሊ ብኢሞሽን ተዛረበ ሰብ የለን ምክንያቱ ስለተጎዳእኹ እዩ ጎዲኦምና እዮም ንዓይ እውን ጎዲኦም እዮም ንዓይ ንግለይ እውን ጎዲኦም እዮም ብብዙሕ መንገዲ ዝዛረቦን ዘይዛረቦን ንዓይ እኳ ከምኡ ዝገበርኒ ልሳን ዘለኒ ኣብ ሚድያ ተንጠልጢለ ዝውዕል ድምፂ ህዝበይ ክኸውን ኢለ ዝቃለስ ዘለኹ ከምኡ ዝገበርንስ ነቲ ህዝብና ከመይ ከም ዝገበርዎ ክሓስብ ከለኹ ይሕመኒ የናደኒ ኣካላተይ ሰንሰን ኢለ ነይረ ሕዚ ክስ ደመሊስና እግርትና ኣለና ግን ታርጌት ኢና ኮይና ዘለና ገና ሕዚ ርግፅ እንተጀሚሮም እንተ ፀገም ተፈጢሮም ብኣየር ይምፁ ብካሊእ ይምፁ ተዓዲ ክትፈርስ እያ ኢትዮጵያ ክትፈርስ እያ ብዘይ ምንም ጥርጥር እዩ እዚሁ ሓላመ የድልዮ ኣናልስተ የድልዮ ክትፈርስ እያ ከፍርስዋ እዮም ከይተፍርስዋ ኢልና እውን ንነግሮም በተመኡ ዘለው ጌርና ንነግሮም ከየፍርስዋ ንባዕሎም ኢሎም ሓሲቦም ናብ ሰናይ ክምለሱ ንነግሮም ኣይንምለስ እንተኢሎም ከዓ ተጋሩ ሓደ ኮይና ንቃለሶ እምበር 36 ኣብ ድሕነትን ኣብ ናይ ቀዳማይ ሚኒስትር ቢሮን ዝሰርሑ ዝነበሩ ተጋሩ 36 እንደተባሪሮም ሕዚ ሓቂ ገና ክባረሩ እዮም ቶም ካልኦት እውን ክባረሩ እዮም ቶም ሚኒስትራት እውን ክባረሩ እዮም ናይ ኣብርሃም ቢሮ ደ ተፈተሸን እዩ ተፈትሽ እኮ ይፍቱ ፅዕፅዕ እዋን ኣብርሃም መከላከያ ሚኒስተር ኮይኑ ናይ ኣብርሃም ገዛን ቢሮን ተፈትሽ እዩ ሰሎሞን ወልደ ገሪማ ኣብዚኦም ፂና ይነግረና ነይሩ ናይ ኣብርሃም ተፈትሹ ዓለ ተኽልቲ ሃይለ ስላሴ ተኣሲሮም ውሕጥ ኣቢሎም ማስቂሎም እምበር ዘይተኣሰረ ሰብ የለን ተጋሪኹም ክበልዕኹም ክመፅኦም ናብ ሓደ ንምፃእ ባህሊ ኣነ ብል ኣለኹ እስኪ እዚኣ እንተ ትውስኸላ ትብልዎ እንተሃልዩ ሃቡኒ ክፅሕፎ ለይትን ቀትርን ክፅሕፍ ድልው እያ መዓስ ከም ንኸደ ይንፍለጥ ሂወት ሰብ ኣብ ኢድ ፈጣሪ እዩ ሂወትና ዝሓዝናሉ የብልና ሃፍቲ ሕሰብ ስልጣን ሕሰብ ፅባሕ ንጎዲ ኢኻ ትሞት ድሕሪ ፅባሕ ኢኻ ትሞት ኣይትፈልጦን ፅቡቕ ምስራሕ ግን ነታ ዓዲ ገዲፍናላ ንኸይድ ንሃይለ ዝኽተል መንእሰይ ሃይለ ፅቡቕ እንዳሰርሐ ሞዴል ክኾነ እዩ ዝግባእ ስለዚ ናብ ሓደ ነምፃዮም ባህሊ እያ ክመፁ ከዓ ክእል እዮም ስንፍና ኢና ሕወሓት እውን ሕወሓት ዝነበሩ ናፍቲ ምኻዶም ስንፍና ኢና ይቶም ዝኸዱ እውን ዓዶም ገዲፎም ውድቦም ገዲፎም ህዝቦም ገዲፎም ንፀላኢ መገልገልቲ ምዃኖም ኩሉ ስንፍና ተጋሩ እዩ ዝኾኑ ዘሎ ስለዚ ንዓና እውን ስለ ዝገልፁና ሰነፋት ተጋሩ ስለ ዘለዉ እሞ ንሕና እንዳሃለና ንሕና ብዘለናሉ ዘመን ምዃኑ ንሕሰብ ኩልና ባህሊ እያ ንምለሶም ይመለሱ ከም ዝበደሉ እውን ኣብ ትግራይ ይፈረዱ በዲሎም እንተኮይኑ ተንፈሪሖም ዝኸዱ ስልጣን ደልዮም ዝኸዱ ቀይሚ ሒዝዎም ዝኸዱ እውን ይመለሱ ኣብ ትግራይ ይፈረዱ ብህዝቦም ህዝቢ ዝበሎም ይኸውን ማለት ስለዚ እዚ እንተንኣምን እዚ እንተንሰርሓሉ ፅቡቕ ባህሊ እየ እንተ ንትግራይ ክነጥቃዓ ኢና ደብረፅዮን ቀቲልና ንእከለ ቀቲልና ትግራይ ክነጥቃዓ ኢና ኢልካ ምሕሳብ ግን ሕልሚ ደርሆ እዩ ደርሆ እንተሓለመት ጥሪያ እዩ ንሱ ስለትደልዩ ከምኡ ክመስለኩም ይኽእል እዩ ካልእ ሕልሚ እውን የብልኩምን ከምኡ እትሓስቡ ሕማቕ ሕልሚ እዩ ክትገብርዎ ግን ኣይትኽእሉን እንተጌርኩሞ እውን ትግራይ ክተንበርክኾ ኣይትኽእሉን እመኑን ኣይተንበርክኽዋን ድሕሪ ሕጂ ኣይተንበርክኽዋን ድሕሪ ሕጂ ብህልኽ እከለ ከም ዝገብር ኣለካ እንዳበልና እውን ኣይኮንና ክንከን ፅሒፍ ሓዲርና ነቶም ዝምልከቶም እንዳሃብና መሞያ እውን ዘለና ሞያ ዘይፍለጥን ተጠቂምና ክንሰርሕ ኢና ክንሕግዞም ኢና ኣብ ጎኖም ጠጠው ክሉ 24 ሰዓት ጠጠው ይበሉ 24 ሰዓት ጠጠው ኢልና ክንሕግዞም ኢና ኣይተንበርክኽዋን ንትግራይ መጥቀም ፀላኢ ካብ ትኾኑ ግን ዓድኹም ክትመፁ ኩልና ክንሰርሕ ኣለና ኣነ ድልው እየ እዚኣ እንተ ትገብሩ
ክንዕረቕ መኸኣልና እንተኢልኩም ድልው እያ ኣነ ክገብራ ንሳ ክንዓርቕ እውን ድልዋት ኢና ርግፀኛ ከዓ እየ በዚ ብናይ ትግራይ መንግስቲ ወገን ዘሎ እምብለይ ዝብሎ ይመስለኒ እምብለይ ይብሉን በቃ እዚስ ኮምፕሮማይዝ ግበሩ ይእተው ዓደም ይቃለሱ ኢልና ክንእቱም እምብለይ ዝብሎ ይመስለኒ መስርሕ ኢኻ ትገብረሉ ታኢት መስርሕ ሽዑ ንሓስበሉ ፀገም የለን ያን ምግባር ግን ድልው ምዃነ ክዛረብ ደልየ ኣብቲ ወዲኤስ እንደገና ጀሚረዮ ደጊመ በብዘለኹም ሰላም ክትኮኑ ዓወትን ነቲ ጅግና ህዝብና ክኸውን ናይ ኩሉ ግዜ ትምኒትናን ናይ ለይትን ቀትርን ስራሕናን እዩ ደደቢት ሓግዙ ኣባላት ደደቢት ኩኑ ደደቢት እናፋለጥኩም ዘለቑ ክብል ፈቱ ሕዝቦን ሰላም እምነ ትግራይ